መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. ሰላም ኩብራት ተኻታተልቲ፣ እዚ መደብ እዚ ዓቕምን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም። ትዝ ይብለኒ ናይ ሎሚ 20 ዓመትን 6 ወርሕን ኣቢሉ ይኸውን ሰራዊት ወያነ ንሰራዊት ሻዕቢያ ስዒሩ ወረዳ ሰንዓፈ ምስ ተቋፃፀራ ብዙሕ ተወላዲ ናይቲ ወረዳ በቲ ፕሮፓጋንዳ ሻዕቢያ ዘቕቢቡ ስለ ዝነበረ ብዘለዎዩ ብታሪኻን ሰዊራን መጠራን ናብ ወረዳ ዓዲ ቀይሕ ገጹ ኣምሪሑ። ኣብ ጅቡኡ ዝነበረ ሰልድን ተኸዲንዎ ዝነበረ ክዳንን እምበር ቅያር ክዳን ንኽማላእ እውን ዕድል ኣይነበሮን። ኣብ ወረዳ ሰንዓፈ ወያነ ካብ ዝኣቱ ሓደ ወርሒ ምስ ኣቝፀረ ብዓይነይ እናረኣኹ ፕሮፓጋንዳ ሻዕብያ ክብረ ዘለይ ስለ ዘይከኣለ ኣነ እውን ብግደይ ልክዕ ከምዛሎሚ ምስ ብርክት ዝበሉ መተዓቢተይ መጠራን የማን ገዲፍና ንሓመስ ገጽና ኢና ዘንቈልቈልና። ኣብ ጉዕዞና ብዙሕ ዘባህርር ነገር ኣጋጢሙና እኳ እንተኾነ ኣብ ዝሓለፈ ተናኺፈዮ ስለ ዝነበርኩ ናብ ናይ ሎሚ ትዝታ ይከብለኩም። ማይ ጐዱፍ ኣግሪፍና ግራማተን ቈሪፅና ብርክት ዝበላ ዓድታት ብምሕላፍ ከተማ ዓዲ ቐይሕና ዝኣተና። ኣብ ሓደ ገፊሕ ካንሸሎ ኣኪቦምና ሓዲሮም ኣብ ሳልስቱ መኪና ሳፊሮም ናብ ማይ ሓባር ወሲዶምና። ከምቲ ዝገለጽክዎ እቲ ዘጋጠመና ክፉእ ወንዚፌ ናብ ትዝታይ ክወስደኩም እየ። ስድራ ቤትና ከሽኖምን ከዲኖምን ዝዕበዩናብ ወጣት ዝኸሎ ምስቲ ካብ ዝተፈላለየ ንኡሳት ወረዳታት ዝተፈናቐለ ተወላዲ ወረዳ ሰንዓፈ ፊት ንፊት ጎፎ ጎፊና ዝተባሃልና ቅያር ክዳን ይኹን ሰልዲ ዝረአ ዘይነበረና እውን ግድን ክዳን የድልየና ነበረ። ወላ እኳ ቅድሜና ሓሊፎም ዝጸንሑ ኣዝማናን መተዓቢትና እንተነበሩ ስራሕ ይኹን ሰልዲ ስለ ዘይነበሮም ግን ካብ ዘይጽገፍሕ ሽው ገጽ ሓሊፎም ካልእ ክምጥውልና ኣይከኣሎምን ዝነበረ ኮይኑ ግን መሰረታዊ ዘድልየና ነገር ዩኤንኤችሲኣር እዮም ይመስለኒ። ካብ ኮቦርታ ልፍንታዊ ቴንዳ ማለት ገዛ ድስቲ ኩስኩስቲ ክሳብ ቅያር ክዳንን ረድኦ ምናስ ድሮ ሰብሰብ ክንጨኑ ጀሚርና። ኣምላኽ ይባርኮም ገበርቲ ሰናይ ወፃእተኛታት ዝወፈይዎ ክዳውንቲ ወረብ ገሊኡስ ናይ ወፃኢ ኣቕራሽ ዘለዎ ዳርጋ ወርሓዊ ብዕጫ ይዕድለና ነበረ። ኣብ ማይ ሓባር ንኣስታ 9 ወርሒ ክንጸንሕ ካብ መንግስቲ ሻዕብያ ሳንቲም ኣይረኸብናን። ካብ መባእታ ጀሚሩ ክሳብ 11 ክፍሊ ብቴንዳ ዝተሰርሐ ቤት ትምህርቲ እውን ተገይሩልናስ ናይ ሓደ ዓመት ትምህርቲ ኣጠራቒምና ኢና። ብኦክስፋም ዝፍለጥ ናይ ገበርቲ ሰናያት ትካል እውን ጽሩይ ማይ ንኽንሰቲ ዝገብሮ ዝተዋጽኦ ዝርሳዕ ኣይኮነን። እንታይ ክብል ደልዩ እዚ ዅሉ ጽሕፈት ከም ትብሉ ኣይሰሓትኩን። ግዳ ንእግረ መንገደይ ናይ ምንባብ ባህግታትና ኽብርኽ መታን ንቐጽል ደኣ። እቶም ናይ ሽዑ ስደተኛታት ናይ ውሽጢ ሃገር ዝነበርናን ኣብዚ ሕጂ ግዜ ስደተኛታት ናይ ወፃኢ ኮይናስ ዳርጋ ርእስና ክንመርሕ በቒዕና ኣለና። እሞ ኸዳ ከምቲ ኣብ 2000 ዓመተ ምህረት ዘጋጠመና ሎሚ ኣብቶም ትማሊ ተቐቢሎም ዘዕቖብና ጐርቤት ሃገርናን ኣሕዋትናን ተጋሩ ብዝበረኸ ናህሪ ኣጋጢማ ንዕዘብ ኣለና። ተኸዲና ዝመነናዮን ዝገፍሓናን ዝጸበበናን ባህ ዘይብለናን እንውንኑ ኽዳውንቲ ኣብ ነፍሲ ወከፍ ሰፍ ከም ዘሎ ርዱእ ኮይኑ ክንሕግዝ እውን ትጉሃት ምዃንና ሕልናና ይምስክረልና ኣሎ። ስለዚ ሉባታት ነበብቲ ሕንጣጦይ ኣብ በብትነብሩሉ ሃገር ቀጥታ ናብቶም ስደተኛታት ኣሕዋትና ክበጽሓልና ዝኽእል ዘይመንግስታዊ ይኹን መንግስታዊ ጥርኑፍ ሓይሊ ኣጣይቕኩም ኣብ ቤተ ክርስትያናትን መሳጊድን ካልእ ማሕበራት ኣዋጅ ብምግባር ዘይንኽደኑ ኽዳውንትናን ናይ ደቅናን ክንልእኽ ይላቦ። መጻኢና ብሩህ እዩ።